ሰላም ኣምላኽ ንዓኻትኩም ይኹን። እዚ ካብ ኬብሮን ዓለምለኻዊ ሃዋርያዊ ኣገልግሎት ብቋንቋ ትግርኛን ኣምሓርኛን ብሃዋርሒ ነሽም ኢትዮጵያ ዝቐርብ ዘሃንፅ ዘነቓቕሕ ቃል ኣምላኽ እዩ። ነዚ ሰሚዕኹም ከም እትባረኹ እምነት ኣሎና። ቅዱሳን ኣሕዋተይ ሓቢርና ንጸሊ። ሓያል ዓብዪ ስልጡን ክንስኻ ግናኸ ናይ ፍቕሪ ኣቦ ሓላየ ኣቦ ለዋህ ኣቦ ነመስግነካ ኣለና። ብኢየሱስ ክርስቶስ ስም ሎም መዓልቲ ብመንፈስካ ኣቢልካ ሓድሽ ነገር ክትምህረና ንጸሊ። ስለ ዝገበርካ እዮ ተመስገን። ብስም የሱስ ክርስቶስ ብኢየሱስ ክርስቶስ ስም ሕጂ ሎም መዓልቲ እዚ ቓል ትሰምዑ ዘለኹም ሰባት ብስም የሱስ ንምንጋፍ ምኽንያት፣ ንፈውሲ ምኽንያት፣ ንለውጥን ንዕቤትን ምኽንያት ክኾነልኩም እዩ። ብሽም የሱስ በዚ ፍልጠት እዚ ካብ ዝኣተኹሞ ዝኾነኹም ጐዳጉድ ክትወፂኢኹም ብሽም የሱስ ሎም መዓልቲ ሰምዕዎ ቓል ኣብ ዝኾነ ግዜ ኣብ ዝኾነ ስፍራ ምስ ኣተኹም ከም ብዝካር ከም ብኣእምሮኹም እናሓለፈ መንፈስ ቅዱስ እናዘከረ እዛ መዓልቲ እዛ ሰዓት እዚኣ ንምውፃእ ምኽንያት ክኾነኩም እዩ። ምኽንያቱ ናይ እግዚኣብሔር ቃል ትማሊ ሎሚ ንዘለዓለም ህያዊ ይሰርሕ እዩ። ሎም መዓልቲ ብኢየሱስ ስም ፍንሕንሕ ክኸውን እዩ። እዚ ቓል እዚ ገለ ኽፋል ዘይኮነ ብምልዓት ኣብ መንፈስኩም ክኣቱ እዩ። በኢየሱስም ክጠቕመኩም እዩ። በኢየሱስም ክፍውሰኩም እዩ። በኢየሱስም ከውፃኩም እዩ። በኢየሱስም ከለዓዕለኩም እዩ። ብጸጋ ኣምላኽ ዝንገር ናይ እግዚኣብሔር ጸጋ ዘለዎ ቃል ስለ ዝኾነ ኣብ ዝኾነ እዋን ክዝከረኩምን ከዘክረኩም እዩ ብሓይሊ መንፈስ ቅዱስ በኢየሱስ ክርስቶስ ስም። ግሩም ምክልታል ይግበረልኩም። You are blessed. تبارك حزبي تبارك سلام نعاخاتكم يخون نلوم مشيت نريو قال ኣብ ቅድሚኻ ዝቆም ሓይሊ የለን ዝብል እግዚኣብሔር ዝተመስገነ ይኹን። መበገሲና መፅሓፍ ኣስቴር ሻዱሻይ ምዕራፍ ካብ ፍቕዲ 12 ክኸውን እዩ። ብሽም የሱስ ክርስቶስ ነንብቦ። ማርዶክዮስ ናብ ደገ ንጉስ ተመልሰ፣ ሃማን ግና ጉዩ ርእሱ ኣጐልቢቡ ቀልጢፉ ናብ ቤቱ ኸደ። እቲ ዝወረዶ ኩሉ ንዘረይ ሰበይቱ ንኹሎም ፈተውቱን ኣዘንተወሎም። ተም ጠይባኑ ዘረይ ሰበይቱን ድማ ማርዶክዮስ ትብ ቅድሚኡ ክትወድቕ ጀሚርካ ዘለኻ ካብ ዘረአዩ ተደኣ ኮይኑ ፈፂም ካብ ቅድሚኡ ክትወድቕ ኢኻ እምበር ክትስዕሮ ኣይትኽእልኒ ኢኻ ኢሎም ተዛረቡ። ትማሊ ዝድግፍዎ ዝነበሩ ሰባት በዓቲ ቤቱ ዘረሽ ሰበይቱን ከምኡ ድማ ቶም ፈተውቱን ንማርዶካይ ንህዝቢ እስራኤል ክፀንት ደላዓዕልዎ ዝነበሩ ንሃማን ሎሚ ቃሎም ቀይሮም ዘረባኦም ቀይሮም ኣመለኻኽቶም ቀይሮም ትቃወሞ ዘለኻ ሰብኣይ ዘርኡን መሰረቱን ኣይሁዳዊ ተደኣ ኮይኑ እንዳወደቅካ ክትወድቕ ኢኻ። ምኽንያቱ ምስ ኣይሁድ ኪዳን ኣምላኽ ኣሎ፣ ምስ ኣይሁድ ምኽሪ ኣምላኽ ኣሎ፣ ምስ ኣይሁድ ምሕር ሓሳብ ኣምላኽ ኣሎ፣ ምስ ኣይሁድ ናይ እግዚኣብሔር በረኸት ናይ እግዚኣብሔር ኪዳን ኣሎሞ። ሎም ምሸት ሮሜ ካልኣይ ምዕራፍ 28 ናይ እግዚኣብሔር ቃል ከምዚ ይብል፣ እቲ ኣይሁዳዊ ዝኸውን ብደገ ዝግዘር ኣይሁዳዊ ኮይኑ ዝረአ ደይኮነስ ኣይሁዳዊ ዝኸውን ጳውሎስ ብውሽጡ ዝተለወጠ መንፈሱ ዝተለወጠ ልቡ ዝተለወጠ መንፈሳዊ ኣይሁድ እዩ ኢሉ ዛረብ። እዚ ማለት ኣነ ንስኻን ወይ ድማ ንሕና ኩልና መንፈሳውያን ኣይሁድ ኢና። ስለዚ መፅሓፍ ቅዱስ ገላትያ 6 ምዕራፍ ንዓና እንታይ ኢልና ኣሎ? እስራኤላውያን ኢልና ኣሎ። መንፈሳውያን እስራኤላውያን ወይ ድማ ብመንፈስ ኣይሁድ ድኾኑ ሰባት ኣነ ንስኻትኩም ኢና። እንታይ ኢሉ ኣሎ? ንኣይሁድ ዝቃወም ዘበለ ነዚ መንፈሳዊ ኣይሁድ ዝቃወም ዘበለ ከምቲ ነቲ ስጋዊ ኣይሁድ ዝቃወም ኣብ ቅድሚኡ ዝቆም ዘይነበረ ንመንፈሳዊ ኣይሁድ ዝቃወም ዘበለ ዘበለ ድማ ብሙሉእ ኣብ ስራሕ፣ ኣብ ትምህርቲ፣ ኣብ ጉዕዞ፣ ኣብ ኣገልግሎት ንዓኹም ዝቃወም ዘበለ ብሙሉእ ዋንቻ ንስ ኣለዎ ክወድቕ ጥራይ ወይ ድማ ክዋረ ጥራይ ተደ ኮይኑ ንዓኹም ተቃዊሙ ንቅዱሳን ተቃዊሙ ክሰልጦ ዝኽእል ዋላ ሓደ የለን። ንሕና ብክርስቶስ ዳግም ዝተወለድና ሓደ መከራ ጥራይና ንቕበል ንሓደ መከራ ጥራይ ዌልካም ንብሎ ምእንቲ ጎይታናን መድሓናን ኢየሱስ ክርስቶስ ወንጌል ክንነግር ከለና ናይ መንግስቲ ኣምላኽ ዜና ክንነግር ከለና ንህይወት ብኢየሱስ ክርስቶስ ንሞት ብህይወት ክንልውጥ ከለና ናይ እግዚኣብሔር ምሕረት ክንነግር ከለና ዝወርደና መከራ ንቕበሎ ኢና። ዝወርደና ስደት ንቕበሎ ኢና። ካብዚ ወፃኢ ግን ኣብ ህይወት ኣብ ንመላለሰሉ ግዜ ዝመፅእ ስደት ዝመፅእ መከራ ዝመፅእ መግፋዕቲ ዝመፅእ ክሪሳይዝ ንዓኻ ክሪሳይዝ ዝገበረ እናወደቓ ክወድቕ እዩ።
እንዳ ቆልቆለ ቆልቆሊው እንዳ ተዋረደ ኹዋረዲው መጽሐፍ ክዛርብ ኮሎ መጽሐፍ ቅዱስ ግብረ ሐዋርያ ሻርሻም ዕራፍ ነት ስቲፋኖስ ዝዛረበሉ ዝነበረ መንፈስ ክቃወምዎ አይተኻእሎም ንብል ኣብ ስቲፋኖስ ናይ ኣምላኽ መንፈስ ዓዚዙ ስለ ዝነበረ ኣብ ስቲፋኖስ ናይ ኣምላኽ ክብሪ ዓዚዙ ስለ ዝነበረ ናይ ኣምላኽ ቅብኣት ወርዩ ስለ ዝነበረ ንስቲፋኖስ ክትቃወሞ ኣይትኽእልኒ ኻብ ኢየሱስ ክርስቶስም ሎሚ ሽምካ እትወላሓወይ ሎሚ ሽምክ እትውሉ ሓብተይ ምክንያቱ መጽሓፍ ቅዱስ ዛረብ ከሎ ጎይታ የስታ ኢልዎም ዋላ ሓደ ክቃወሞ ዘይክእል ኣፍን ጥበብን ሂበኩም ኣለኹ ዋላ ሓደ ክቃወሞ ዘይክእል ኣፍን ጥበብን ሂበኩም ኣለኹ ንዓኻ ተቃወመ ሰብ ኣብ ልዕሊኻ እተላዕለ ሰብ ኣብ ልዕሊ ጉዳይካ እተስአ ሰብ እንዳተዋረደ ክዋረግ እንዳወደቐ ክወድቕ እንዳሓፈረ ክሓፍር እተደይ ኮይኑ ወይ ቃሉ ቀይሩ ሰማዕካ እተደይ ኮይኑ ብተኣምር ኣይሰልጦን እዩ ኢየሱስ ክርስቶስም ሎሚ ሸት መንፈሳውያን ኣይሁድ ኣበይ ናይ ክፍለ ዓለም ዘለኹም ዳግም ተወለድኩም ብክርስቶስ የሱስ ናይ ኣምላኽ ዓይነት ሂወት ኣብ ውሽጦኹም ዘሎ ሰባት ሰማያዊ ዘርኢ ዘለኩም ብርሃን ዝዓለም ካብ ፀልማ ዝወፃኹም ሰባት ጨው ምድሪ ከተመቅሩ ትኽእሉ ሰባት ንዓኹም ዝቃወም ዘበለ ኣብ ልዕሊኹም ዝለዓል ዘበለ ኣብ ልዕሊ ሒዝኩሞን ተዛሪብኩሞን ዘገልገልኩሞን ብምሉእ ዝለዓል ዘበለ ኩሉ ክሪሳይስ ኩሉ ኮመንት ኩሉ ኮንደምኔሽን ብምሉኡ ብኢየሱስ ክርስቶስ ስም እንዳወደቐ እንዳተዋረደ እንዳወረደ እንዳቆልቆለ እዩ ዝኸይድ ክሳዕ ስቆጦን ሰመርመር ኢሉ ክሳዕ ድፍለጦን ውድቀቱ ክሳዕ ባዕሉ ዘውጅ ንዓኹም ኣይቀርበኩም ባይብል ሰይስ እዚ ትቃወሞ ዘለኻ እዚ ትለዓሎ ዘለኻ እዘን ተዋጣውጠን ዘለኻ ኣዳው ኣይሁዳዊ ተዳኣ ኮይኑ ዘርኡ ኣይሁዳዊ ተዳኣ ኮይኑ ሮሜ 228 ናይ ብሓቂ ኣይሁድ ትብልቡ ተለወጠ ይብል መንፈሳዊ ኣይሁድ ንስኻ ንስኺ ኣነ ንዓኹም ዝቃወም እንዳወደቐ እዩ ይወደቕ ታሪክ ቤተክርስትያን ዝምስክሮ ሓቂ እዩ መፅሓፍ ቅዱስ ከዓ ዝምስክሮ ሓቂ እዩ ናትና ስራሕ ግን ናተይን ናትኩም ስራሕ ግን መንፈስ ዋላ ካውደቑ እምበር ንሰባት ንፍቃርን መምሓርን መፅሓፍ ቅዱስ ምሂርና እዩ ካበይ ከም ተምሃርና ከዓ ንፈልጥ ኢና ዩ ኣር ሶ ብለስድ ሃሌሉያ እግዚኣብሔር ኣምላኽ ኣመስግነካ ኣለኹ ክብሪ ንዓኻ ይኹን ዘረአ ነገር የለን ድስማዕ ነገር የለን የመስግነካ ምልኣተይ ስለ ዝኾንካ ምክንዋነይ ስለ ዝኾንካ ብስም ኢየሱስ ክርስቶስ ዝርኦ ዘለኹ ሓሳዊ እዩ ድሰምዖ ዘለኹ ሓሳዊ እዩ ድስማዓኒ ዘሎ ሓሳዊ እዩ ዝበሃለኒ ዘሎ ሓሶት እዩ ብስም ኢየሱስ ክርስቶስ እስኻ ዝበልካዮን ካብ ኣፍካ ዝወፀን ብወድኻ መስቀል ክርስቶስ ተወድአን ብሽም ኢየሱስ ክርስቶስ ይቕበሎ ኣለኹ ኢየሱስ ክርስቶስ ንዓይ ክብል ከም ተሰቕለ ከም ዝሞተ ከም ዝተሰአ ኣብ የማና ቦኹም ዘሎ ብምልዓት ከም ዝኣመንኩ ኩሉ ምስ ክርስቶስ ተሰቒለ እየ ምስ ክርስቶስ መይተ እየ ምስ ክርስቶስ ተስአ ምስ ክርስቶስ ከዓ ኣብ የማን ኣምላኸ ደለኹ በኢየሱስም ልዕሊ መከራ እየ በኢየሱስም ልዕሊ መርገም እየ በኢየሱስም ልዕሊ ድኽነት እየ በኢየሱስም ልዕሊ ጭንቀት እየ በኢየሱስም ልዕሊ ዘጋጥመን ደሎ እየ ብሽም ኢየሱስ ክርስቶስ ካብ ክብሪ ናብ ክብሪ እየ ዝኸይድ ብሽም ኢየሱስ ክርስቶስ ካብ ሓይሊ ናብ ሓይሊ እየ ዝኸይድ ኣነ ብርሃን ዓለም እየ ኣነ ጨው ምድሪ እየ ብሽም ኢየሱስ ክርስቶስ ዘጋጥመኒ ደሎ ይኮንኩን ዝዛረብ ብሽም ኢየሱስ ክርስቶስ ዝርኦ ደለኹ ይኮነን ዝዛረብ ኣምላኽ ብዛዕባይ ተዛረቦ ዘረባ ኣምላኽ ብዛዕባይ ዝኣወጆ ኣዋጅ ተፈዊስኪ ኽኢልኒ ተፈዊሶ እየ ሕማም ኣብ ልዕለይ ኣይሰርሕን እዩ ብኢየሱስም ተባርኽኪ ኽኢልኒ እዩ መርገም ኣባይ ኣይሰርሕን እዩ ብኢየሱስም ብርሃኒ ኽኢልኒ እዩ ጸልማት ኣባይ ኣይሰርሕን እዩ ኣብ የማነይ ኣሻሕ ይወድቕ እዩ ኣብ ጸጋመይ ኣእላፍ ይወድቕ ኣባይ ግን ዝበጽሕ ክፉ እየለን ብርሃን ኣምላኽ በሪህለዩ ጸልማት ይወሕጦ እየ ናተይ መጻኢ ሰላም እዩ ናተይ መጻኢ ዕረፍቲ እዩ ናተይ መጻኢ ምክንዋን እዩ ናተይ ጽባሕ ሰሓቕ እዩ በኢየሱስ ስም እናመስገንኩ እየ ዘመስግን በኢየሱስ ስም እናባረኽኩ እየ ድባረኽ ናብራይ ናብራ ምስጋና እዩ ናብራይ ናብራ ምልኾ እዩ በኢየሱስ ክርስቶስ ስም ኣሜን በዚ ዝፀንሐ ቃል ኣምላኽ ከም ተባረኽኩም እናኣመና ከምዚ ዝኣመሰለ ዝተፈላለየ መንፈሳዊ መደባት ክትከታተሉና ብመንገዲ ዩቱብ ዝፍኖም ብቐሊሉ ንምርከብ ኣፖስተል ሕነሽም ኢትዮጵያ ኢልኩም ብምእታው ሳብስክራይብ እትብል ቀያሕ ምልክት ጠውቑ ከምኡ ውን ብመንገዲ ፌስቡክ ኬብሮን ኢንተርናሽናል ኣፖስቶሊክ ሚኒስትሪ ኢልኩም ብምእታው ክትስዕቡና ወይ ድማ ፈለው ክትገብሩና ከም እትኽእሉ ንሕብር ብኣካል ንኽትበፅሑና እትደልዩ ድማ ኩሉ ግዜ
عربن قدامن دحر قطري ساعه 4 زجمر ناي تمرتن فوسن من نغافن تنبيتن كتكافلو ادراشانا هاغالونسغاتا 9 ستوكهولم سويدنيو قطر تليفون 07-39-23-17-75 كمون 07-39-31-68-03 زلكم هنا حساباتكم مسكرنت بزز سعد ايميل كتلقوا لنا تقول لكم نسخاتكم بروخاتكم.